ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረሚካኤል። ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ግዜ ክቐትሉ ስለ ዘይደለዩ ኸኣ ቁርሲ በሊዖም ንኣቶ ዘርኣይ ድሕሪ ምምስጋን ጉዕዞኦም ቀጺሎም። ወልድያ ሓሊፎም ኪድ ድሕሪ ምውዓል ንጽባሒቱ መቐለ መታን ክኣትዉ ኣብ ኣላማጣ ኣዕሪፎም ክሓድሩ መሪጾም። ንጽባሒቱ ጸሓይ ከይበረቐት እንከላ ነቲ ተሪር ዓቐበት ኣላማጣ ወዲኦም ድሕሪ ናይ 3 ሰዓት ጉዕዞ መቐለ ኣትዮም። ጽዕነት ምስ ኣራገፉ ጠምዮም ስለ ዝነበሩ ናብ ማእከል እታ ከተማ ተመሊሶም ኣብ እንዳ ኣማኒቱ ንብርሃነ ቁርሲ በሊዖም። ሰሎሙን ምልኩዕ ህንጻታት ይኹን ዘበናዊ ጎደናታት ስለ ዘይተዓዘበ ብኹነታት እታ ከተማ እናተገረመ ኣብ ማዕርፎ ኣውቶቡስ በጺሖም። ግዜ ምፍልላዮም ከም ዝኣኸለ ንኽልቲኦም ርዱእ እዩ ነይሩ። እተን ብሓጎስን ሓዘንን፣ ራህዋን ጸበባን፣ ሰሓቕን ጓህን ዝተፈራረቓ ናይ ሰለስተ መዓልታት ጉዕዞ ክዛዘማ ከለዋ ብምድፍናቕ ተጠማሚቶም። ብደዎም ዕላሎም ከይወድኡ ካብኣቶም ፍንትት ኢሉ ሓደ ዝተለገበ ቁምጣ ስረን ሕብሩ ብጸሓይ ዝደበነ ጎልፎን ዝተኸድነ መንእሰይ፣ "መቐለ፣ መቐለ፣ መቐለ ዓዲግራት፣ መቐለ ዓዲግራት!" እናበለ ብዓውታ ክጭድር ሰሚዖም፣ "በል ሰሊ ሓወይ፣ እንቋዕ ጥራይ ኣብዚ በጻሕካ። ካብዚ ንኔው መሬት ሳንጣ እዩ ሓታት ይብልካን። ኣብ ዓዲግራት ምስ ኣተኻ ናብ እንዳ ቡስጣ ኬድካ ነዚ ሰብ እዚ ትረኽቦ። ስሙ ከይትርስዖ ኢለ እየ ጽሒፈልካ" ኢሉ ጭራም ወረቐት ኣቐቢልዎ። "ንሱ ኸኣ ናብ ጾረና ምስ ዘብጽሓካ ሰብ ከተሓሕዘካ እዩ። ካብኡ በለ ዘይምሕማቕ ጥራይ። ቻው ቻው፣ ጻዕዳ ጽናሕኻ። በቃ በቃ፣ ብሰላም ኣራኽበና" ኢሉ ስዒሙ ተፋንይዎ። ልብ ወለድ ዛንታ ሮዛን ሰሌን መበል 37 ክፋል። እታ ሞተር ኣተሲኣ ጸጸኒሓ ጥሩምባ ትነፍሕ ዝነበረት ንእስ ዝበለት ኣውቶቡስ ኣይደንጎየትን። ንመቐለ ዝባና ሂባታ ናብ ዓዲግራት ገጻ ተዓዚራ። ጽርግያታት ኤርትራ ብሰንኪ እቲ ቀጻሊ ድብያታት ሰውራ ኤርትራ ጸላኢ ንኹላተን ተሽከርከርቲ ብምዕጻው ምንቅስቓስ መካይን ብቓፍላይ ዝተሰነየ ጥራይ ገይርዎ ስለ ዝነበረ ዓዲግራት ካብ ማእከል ኢትዮጵያ ንዝመጹ ኤርትራውያን ናይ መወዳእታ መዕረፊት እያ ነይራ። ስለ ዝኾነ ኸኣ ኩሉ ግዜ በጋይሽ ምስ ኣዕለቕለቐት እያ። ሩብዕ ሰዓት 7 ናይ ንግሆ ሰሎሞን ምስ ካልኣዩ ካብ ዓዲግራት ተበጊሶም። ካብ ብሎኮ ንጸጋም ዘሎ መገዲ ሒዞም ቁሩብ ምስ ተጓዕዙ ክልተ ሸቃጦ ተሓዊሶሞም መገዶም ቀጺሎም። ናይ ሰዓትን ፈረቓን መገዲ ምስ ከዱ ንቐርስበር እትበሃል ዓዲ ሰንዲቖም ንቤተ ክርስቲያን ናይቲ ዓዲ ንጸጋም ተጸጊዖም ንእሽቶ ዓቐብ ድሕሪ ምውጻእ ንጎቦ ፋጺ ኣብ ቅድሚኦም ኩድጭ ኢላ ርእዮማ። ኣብ ማእከል እታ ዓዲ ኣትዮም ንገለ ርብዒ ሰዓት ኣብራኾም ድሕሪ ምስባር ሻሂ ሰትዮም። ሰሎሞን ነዊሕ መገዲ ክጓዓዝ ፋልማዩ እኳ ተነበረ፣ እቲ ንሳልስቲ ዝወደዮ ሰንደል ሳእኒ ሓጊዝዎ፣ እግሩ ቁሩብ ተላሕጺጹ ክንሱ፣ ስኑ ነኺሱ፣ እግሪ እግሮም ተጓዒዙ። መገዶም ብምቕጻል፣ ጸሓይ ከይመረረት እንከላ፣ ንጎቦ ፋጺን የማን ሓዲጎም፣ ንገዳም ደብረ ዳሞ ብሸነኽ ጸጋሞም እናጠመቱ፣ ኣንፈቶም ንሰሜን ድሕሪ ምቕናዕ፣ ነቲ ጎልጎል ዝበዝሖም መገዲ ወዲኦም፣ ኣብ ኣምባሰተ ገለባ በጺሖም። ቁሩብ ተጓዒዞም ድማ፣ ናብ ኣኽራን ኣብ ዝነቕቶም ሃፍ ዝበለ ገደል በጺሖም። ንገለ ደቓይቕ፣ ነቲ ብርሑቕ ሓውሲ ብጫ ሕብሪ ለቢሱ ዝረኣዮም ዝነበረ ሰፊሕ ጎልጎል ሃዞሞ ክርእዩ ሓንሳብ ደው ኢሎም። ንሰሎሙን ዝመርሖ ዝነበረ ሰብ፣ ናብቲ ብሸነኽ የማን ዝረአ ዝነበረ ንሰማይ ዘንቃዕረረ ጎቦ ብኢዱ እናመልከተ፣ "እዚ ዝረኣየካ ዘሎ ጎቦ ከሻዓት እዩ ዝበሃል። እቲ ብርሑቕ ገዓት መሲሉ ዝባኑ ሂቡና ዘሎ ድማ እምባ ተኽሎ ይብልዎ። ማይ ዓይኒ ኸኣ ብሸነኽ ንየው ኣብ እግሩ እያ ዘላ። እቲ ንሸነኽ ምዕራብ ትርእዮ ዘለኻ ብርኽ ኢሉ ቦታ ድማ ዝባን ሰራየ እዩ።" ድሕሪ ምባል ንሰሎሙን መሪሕዎ፣ እግሪ እግሪ እቶም ድሮ ነቲ ሃው ዝበለ ቁልቁለት ዝተተሓሓዝዎም መኻይድቶም ስዒቡ። እቲ መገዲ እምብዛ ጸቢብን ጸዳፍን ስለ ዝነበረ፣ ሰሎሙን ኣብራኹ ረድረድ እናበሎን ሸታሕ ኢሉ ከይወድቕ እናተጠንቀቐን፣ ክሳብ እቲ ገበል ክመስል ንየማነ ጸጋም እናተጠዋወየ ዝጓዓዝ ሩባ በጺሖም። ነቲ ጸቢብ ስንጭሮ ሒዞም ሓያል ምስ ከዱ፣ ኣብ ሓደ ግፍሕ ዝበለ መቕዒን ዓላን ዝበዝሖ ግፍሕ ኢሉ ሩባ ኣትዮም። ብድኻም ዘጊሎም ስለ ዝነበሩ፣ ናብተን ኣብ እግሪ እቲ ዓበይቲ ኣእዋም ኮፍ ኢለን ሻሂ ዝሸጣ ዝነበራ ኣንስቲ ብምምራሕ፣ ኣብቲ ለምለም ሳዕሪ ረፈጥ ኢሎም። ሰሎሙን ውዕይቲ ሻሂ ምስ ሰተየን ኣእጋሩ ምስ ተሓጽበን፣ ድኻሙ ብመጠኑ ተዘርዚሩሉ ትንፋስ ዘሪኡ። ከም ብሓድሽ መገዶም ምስ ቀጸሉ፣ ድሕሪ ናይ ሓደ ሰዓት መገዲ፣ ምስሊ ጓል ዘለዋ እትመስል ብመርዓ ጾሮና እትፍለጥ ዓባይ ደንጎላ ሓሊፎም። ንሓንቲ ንእስ ዝበለት ክሳድ ድሕሪ ምስጋር፣ ንሓውሲ ከተማ ጾሮና ብማዕዶ ኣብ ቅድሚኦም ተሰጢሓ ሪኦማ። ጾሮና ምስ ምድስካል ምንቅስቓስ መካይን ኣብ ኤርትራ፣ ካብን ናብን ኢትዮጵያ ዝግበር ንግዳዊ ምንቅስቓስ ከተተኣናግድ ብምጅማር፣ ናብ ሓንቲ ዓባይ ንግዳዊት መናሃርያ ስለ ዝተቐየረት፣ ውዕዉዕ ቁጠባዊ ህይወት ፈጢራ ነይራ። ኣብ ውሽጢ'ታ ኣብ ጎልጎል ዝተደኮነት ዕምርቲ ዓዲ ምስ ኣተዉ፣ እቶም ነጋዶ ተፋንዮሞም ነናብ ዋኒኖም ፋሕ ክብሉ ከለዉ፣ ሰሎሙን ምስ ካልኣዩ ድማ ተመራሪሖም ብሸነኽ ምብራቕ ናይቲ ዓዲ ናብ እትርከብ ብማዕዶ እትረአ መረባዕ ቀጺሎም። ኣብ ኣፍ ደገ ናይቲ ብፎኪስ መንደቕ ዝተሓጽረ ቀጽሪ፣ ክልተ መንእሰያት ኮፍ ኢሎም ምስ ጸንሕዎም፣ ሰሎሙን ኩነታቶም ግር ኢልዎ። ደቂ ዓዲኦም ከይብሎም፣ ኣከዳድንኦም ናይ ጭው ዝበሉ ደቂ ከተማ እዩ ነይሩ። ተጋደልቲ ከይብሎም ድማ፣ ዕጥቂ ነበሮምን ጥራይ ዘይኮነ፣ ጸሓይን ንፋስን ዘይተንከፎም፣ ምስ ወዞምን ወላህላህ ዝብሉን እዮም ነይሮም። እቲ መሪሕዎ ዝመጸ ሰብ፣ ነቶም ኣብቲ ኣፍ ደገ ዝጸንሕዎ መንእሰያት፣ "ደሓን ዶ ውዒላትኩም? ኣለዉ ዶ ሰብ ገዛ?" ድሕሪ ምባል፣ "ሰብ ቤት ኣለኹም ዶ?" እናበለ ንውሽጢ ኣትዩ። ነቲ ቦታ ጋሻ ከም ዘይኮነ ርዱእ ነይሩ። ሓደ ዕሙር ጭሕሚ ዘማዕረጎም፣ ሽምግል ዝበሉ ስረ ሽወት ዝተኸድኑ ረጒድ ሰብኣይ፣ "ኣምላኽ ይመስገን እተዉ!" ብምባል ካብ ኩርሶም ተሲኦም ጭርኦም ሰስ እናበሉ ብፍሱህ ገጽ ተቐቢሎሞም። "ከመይ ቀኒኹም በረምበራስ?" እናበለ ስዒምዎም። "በዚኣ ኮፍ በሉ እዞም ደቀይ" ኢሎም ብሸነኽ የማን ናብ ዝነበረት ማእሲ ዝተነጽፋ ግፍሕ ኢላ ንእዲ ኣመልኪቶምሎም። እታ መረባዕ ብዘይካቲ ልሙድ ኣቑሑ ገዛ፣ ሓንቲ ዓባይ ሳንዱቕ፣ ብምራን ዝተሰርሐ ዓራት፣ ኣብ ኩርናዕ ዝተጸግዐ ፊስቶ ማይን ካልእ ጋዕ ገልጠምን ነይርዋ። በረምበራስ ዑቕባዝጊ ኣብ ዕስክርና ጥልያን ትርብሊ ዝበጽሑ፣ ኣብ እዋን ዓደይ ዓደይ ኣባል ሰልፊ ኤርትራ ንኤርትራውያን ዝነበሩ ውሩይ ዜጋ ኮይኖም፣ ራቢጣ ተባሂሎም ኣባላት ኣንድነት ብዝነበሩ ሸፋቱ ይህደኑ ስለ ዝነበሩ፣ ንውሱን ዓመታት ካብ ዓዶም ርሒቖም ኣብ ፈቐዶ መሮር ክነብሩ ተገዲዶም ነይሮም። ኣብ ግዜ ፈደረሽን ናብ ዓዶም ድሕሪ ምምላስ ድማ ምስ ተሓኤ ተወዲቦም ክነጥፉ ጸኒሖም፣ ህዝባዊ ሓይልታት ካብ እትውለድ ዕለት ኣትሒዞም ግና ተጻብኦ ተሓኤ ከይሰግኡ ኣብ ጎኒ ህዝባዊ ሓይልታት ደው ስለ ዝበሉ፣ ገዝኦም ዳርጋ መዋፈሪ ሰራዊት ህዝባዊ ሓይልታት ሓርነት ኤርትራ ነይሩ ክበሃል ይከኣል። በዚ ምኽንያት እዚ፣ እቶም ካብ ኢትዮጵያ መጺኦም ንሜዳ ዝቕጽሉ መንእሰያት ንገለ መዓልታት ኣብ ገዝኦም ይዓርፉ ነይሮም። "ደሓን ዶ መጺእኩም ዞም ደቀይ? እቲ ሽዋኸ ከመይ ኣሎ?" ኢሎም ሓጺር ሓበሬታ ድሕሪ ምሕታት፣ "ህይወት! ኣቲ ህይወት! ንዓኺ እንዲ ህይወት!" ኢሎም ጸዊዖም ብዓውታ። ምስ መረብዖም ብሸነኽ ምዕራብ ለጊቡ ኣብ ዘሎ ህድሞ እትነብር ሰይቲ ኣብ ገድሊ ዘሎ ሕሳስ ልዲ ወዶም ምዃና እያ። እታ ከመይ ዝበለ ብመልክዕን ቁመትን ዓዲ ዘዛረበት በዓልቲ ቤቶም ቅድሚ ዓመት ኣቢለን ብሕማም ካብ ዝሞታ ድማ ንሳ ኣለይ መለይ ትብሎም ነይራ። "ኣቤት!" እናበለት ምስቲ ብሕቑ ዝተጸየቐ ኣእዳዋ ኣብቲ መረባዕ ድሕሪ ምእታው ነቶም ኣጋይሽ ሪኣ ብሕፍረት ርእሳ ኣድኒና ኣብ ዘላቶ ደው ኢላ። "በሊ እዛ ጓለይ፣ ቅልጥፍ ኢልኪ ሻሂ ኣፍልሕሎም። ማይ ውዑይ ከኣ ንእግሮም ዝኸውን። ኣዲኦም ትደፋእ ካብ ርሑቕ እዮም መጺኦም።" እታ ውቅብቲ መርዓት ኣይደንጎየትን። ሻሂ ኣፍሊሓ ኣብ ጻዕዱ ኩባያታት ቀዲሓትሎም። ከናፍሮም እናነደዱ ነታ ሽኮር ውሕድ ዝበላ ሻሂ ምስ ሰተዩ፣ መማጽእቲ ሰሎሞን ክፋነዎም ሓፍ ኢሉ። በረምበራስ ፈታዊ ሰብን ተቐባሊ ጋሻን ከም ምንባሮም መጠን ሕደር ኢሎም ወጠጥ ኢሎሞ። ንሱ ግና፣ "ደሓን ደሓን፣ ተረቢጸ ኣለኹ። ንዓዲ ክእለ ኸኣ ስለ ዝኾንኩ ግድነት ክኸይድ ኣለኒ" ብምባል ተፋንይዎም። ኣብ ዝቐጸለ መዓልታት ሰሎሞንን እቶም ኣብኡ ዝጸንሕዎ ክልተ መንእሰያትን ነቶም በብስርሖም ናብ እንዳ በረምበራስ ዝቕልቀሉ ዝነበሩ ተጋደልቲ ጽቡቕ ገይሮም ተላልዮሞም። ካብ ዕላላቶም ድማ ብዛዕባ ሳሕል ብዙሕ ነገራት ፈሊጦም። ብፍላይ ሓደ ሕጽር ኢሉ ተጋዳላይ ብዛዕባ ክፍሊ ታዕሊምን ህልው ወተሃደራዊ ኩነታትን ስምዒት ሓዊሱ የዕልሎም ስለ ዝነበረ፣ ከም ሓደስቲ መጠን ኣብ ልዕሊ ህዝባዊ ሓይልታት ዝነበሮም ስእሊ ናብ ኣዝዩ ዝተጋነነ ደረጃ ዓሪጉ። ንበዓል ብሌቓት፣ ፋሕ፣ ባሕሪ ባራ፣ ሰበርቀጠ ዝኣመሰለ መዓስከራት ህዝባዊ ሓይልታት ከም ዓበይቲ ዓድታት ክግምትወን እንከለዉ፣ ንተጋደልቲ ድማ ብዘይካ ደሞዝ፣ ዕጥቂ ይኹን ስንቂ ዝጎድሎም ዘይብሎም ምዱብ ሰራዊት ሓሲቦሞም። ብፍላይ ሰሎሙን ሓደ መዓልቲ ሓምላይ ስረን ፊልድ ጃኬትን ዝተኸድኑ፣ መብዛሕትኦም ተዓጻፊ ካላሽንን ቦምባ ቻይናን ዝዓጠቑ ሓንቲ ሓይሊ ዝኾኑ ተጋደልቲ ምስ ረኣየ፣ ስምዒቱ ኣዝዩ ገንፊሉ። ገና ሳሕል ከይበጽሐ ከሎ፣ ኤርትራ ሓራ ትወጽእ ዘላ ኮይኑ ድማ ተሰሚዕዎ። ካብቲ ዳርጋ ናብ ዓርኮም ዝተቐየረ መንእሰይ ተጋዳላይ፣ "ዝኾነ ዜጋ ተጋዳላይ ህዝባዊ ሓይልታት ክበሃል ተኾይኑ፣ ሳሕል ክበጽሕ ኣለዎ" ዝብላ ቃላት ይደጋግም ስለ ዝነበረ ድማ፣ ሳሕል ዝበጽሓላ መዓልቲ ክትሓጽረሉ ኣመና ተሃንጥዩ። እቶም ካልኦት ሰለስተ ሓደስቲ ዝተሓወሶም መንእሰያት፣ ጾሮና ኣብ ዝጸንሑለን መዓልታት፣ ናብራ ገድሊ ክንለማመድ ካብ ዝብል ዕላማ፣ ንግሆ ንግሆ እናተንስኡ ንሰሜን ኣብ ዝጥምት ጎልጎል ናይ ኣስታት 7 ኪሎ ሜትር ናይ እግሪ ጉዕዞ ክገብሩ ጀሚሮም። ብዘይካዚ፣ በረምበራስ ንበረኻ ክወፍሩ ከለዉ፣ ምስኦም ብምኻድ ዓጺድ እኽልን ጉንኳ ሓሰርን ስራሕና ኢሎም ተተሓሒዞሞ። ከም ደቂ ከተማ መጠን ከኣ ብዙሕ ዘይፈልጥዎ ነገራት ክመሃሩ ክኢሎም። ንሱ ጥራይ ዘይኮነ፣ ካብ በረምበራስ ኣብ ግዜ መግዛእቲ ጥልያን ዝነበረ ሓፈሻዊ ኩነታት፣ ውዲታት ምምሕዳር እንግሊዝ፣ ኣብ እዋን ፈደረሽን ብመንግስቲ ሃይለ ስላሴ ዝካየድ ዝነበረ ሽርሕታትን ታሪኽ ማሕበር ፍቕሪ ሃገርን ዝኣመሰለ ኣገዳሲ ትምህርቲ ቀሲሞም። ካብ ኩሉ ዘይርስዕዎ ናይ በረምበራስ ጽቡቕ ነገር ግና፣ ነቲ ብጭቡጥ ዝፈልጥዎ ታሪኽ ላዛ ብዝመልኦ ኣገባብ ከቕርብዎ ምኽኣሎም እዩ ነይሩ። በረምበራስ ነቶም መንእሰያት ካብ ታሪኾም ጭልፍ ኣቢሎም ከዕልልዎም እንከለዉ፣ ንባዕሎም ኣብ ፍሉይ ኩነተ ኣእምሮ ይኣትዉ ስለ ዝነበሩ፣ ብስምዒት እዮም ዝትርኹሎም ነይሮም። ዝበዝሕ ዕላሎም ምሸት ኣብ መጋርያ ሓዊ እናሰሓኑ ዝፍጸም ዝነበረ ኮይኑ፣ ናይ ሓደ ምሸት ዕላሎም ግና ፍልይ ዝበለት እያ ነይራ። ሽዑ ምሸት ታሪኽ ጉዳይ ዕስክርና ኣልዒሎም እናዘንተውሎም ከለዉ፣ ሰሎሙን፣ "ኣብ ግዜ ጥልያን ግና መንግስቲ የገድደኩም ስለ ዝነበረ ዲኹም ትዕስክሩ ነይርኩም ወይስ ብሰንኪ ድኽነት ኢኹም?" ክብል ምስ ሓተቶም፣ "እወ ዝወደይ፣ ርግጽ እዩ ጥልያን መንእሰያት ክዕስክረሉ ይደሊ ነይሩ እዩ። የግዳ ሽዑ ሰልዲ ፍሉጥ ስለ ዘይነበረ፣ መነባብሮ ህዝቢ ድማ ኣብ ገጠር ዝተሰረተ ብምንባሩ፣ እቲ መንእሰይ ዓስከር ጥልያን ምዃኑ ከም ሓደ ፍሉይ ነገር ይሓስቦ ነይሩ። ንሱ ጥራይ ዘይኮነ፣ እቶም መጀመርያ ዝተዓስከሩ ድሮ ኣብ ሊብያ በጺሖምሲ ባልያ ክሰዱ ጀሚሮም። ኣሎ ዝበሃል መንእሰይ ከኣ ልክዕ ሓደ ፍሉይ ነገር ከም ዝተረኽበ ናብ ዕስክርና ክጓየ ጀሚሩ። ጥሜት ድሒሩ ኣብ ግዜ ወራር ኢትዮጵያ እዩ ተቐልቂሉ።" ሓደ ካብቶም ድሒሮም ዝመጹ መንእሰያት ንዘረቦም ኩልፍ ኣቢሉ ኸኣ፣ "ባልያ ክበሃል ከሎ ግን እንታይ ማለት እዩ?" ክብል ተወኪስዎም። "እወ ዝወደይ፣ ባልያ ክበሃል እንከሎ ገንዘብ ወይ ድማ ንብረት ክኸውን ይኽእል። ባልያ ሰዲደልኪ ኣለኹየ፣ ኣንቢርክዮ ዶ ኣለኽየ፣ ሰቲኽዮ ሻሂ ዝብል ደርፊ ሰሚዕኩም ትፈልጡ ትኾኑ መቸም። ስለዚ ሰብኣይ እከሊት ባልያ ሰዲዱ፣ ወዲ እከለ ንወለዱ ክንድዚ ፈረንካ ሰዲድሎምሲ ብዕራይ ዓዲጎሞ ክበሃል ምስ ጀመረ፣ ብዓቢኡ ኸኣ መዘናኻ እንተኸይዱ ካብኡ ዶ ሰኒፈ ዝብል ከንቱ ኒሕ ስለ ዝሕዘካ፣ በተጊልካ ነስመራ ብምኻድ ትዕስከር። ንኣብነት ኣነ ክዕስከር ከለኹ መንግስተ ሰማይ የዋርሶ ኣቦይ ክሳብ ኣስመራ ስዒቦም፣ በጃኻ ዝወደይ ይትረፍካ፣ ሬሳኻ ኣይተርሕቕ ኢሎም ከም ሕሱም ለሚኖምኒ ነይሮም። ንሶም ሓቆም እዮም ከምኡ ክብሉ። ምኽንያቱ ብዝሒ ከብትን ኣጣልን እየን ነይረናና። ኣነ ግና ነቶም ቀዲሞምኒ ዝተዓስከሩ ደቂ ዓድና ክስዕቦም ስለ ዘንቀድኩ ክሰምዖም ኣይከኣልኩን። እቲ ዕስክርና ንባዕሉ ብቐሊሉ ዝርከብ ኣይነበረን። ኣብ ደበዚቶ ምስ በጻሕካ ወይ ብጉብዝናኻ ትተኣማመን ክትከውን ኣለካ፣ ወይ ድማ ንዓብዱ ከተፍትዎ ኣለካ። ዓብዱ ገባርን ሓዳግን ዝነበረ ሰብ እዩ። ረሲዐዮ እምበር ብዛዕባኡ ደርፊ እውን ነይሩ እዩ። ብኸምዚ ዝብለኩም ብዙሓት ድቕቕ ወይ ቁንጽብ ዝበሉ ደቂ ዓድና ኣይትዕስከሩን ኢኹም ተባሂሎም ደም እናነብዑ ንዓዶም ተመሊሶም። በዓል ኣነ ድማ ጉብዝናና ጠቒሙና ካብ ኣስመራ ብቬንትኡነ ተጻዒንና ሸለውለው እናበልና ንባጽዕ ድሕሪ ምውራድ ኣብኡ ሳልስቲ ጸኒሕና ባቡር ቀላይ ተጻዒንና ድሕሪ ሰለስተ ሰሙን ኣብ ትሪቡሊ በጺሕና። ኣብኡ ምስ በጻሕና እሞ ኣይንርኣዮ። ከምቲ ዝበለ ሃሩር፣ ከምቲ ዝበለ ስቓይ ኣየርእየና እዩ ዘብል። እቶም ደቂ ዓዲ ስለ ሃገሮምን ህዝቦምን ክሞቱ ዝቖረጹ ብምንባሮም ጠጠንጢኖም እዮም ዝኣትዉኻ። ኣብኣቶም ዝነበረት ሓሞት ንበይና እያ። እልቢ ዘይነበሮ ኤርትራዊ መንእሰይ ኣብ ዘይፈልጦ ሃገር ከይዱ ተቐዚፉ። ኣሕ! ልዕሊ ኩሉ ድማ ጽምኢ ማይ፣ ድኻም፣ ጥሜት፣ ተወጊእኻ ቀልጢፍካ ረድኤት ዘይምርካብ ከፊኡና። ናይ ሽዑ እዋን ነገር እሞ እንታይ እዩ ክበሃል? ዋዋዋዋ! ንኹሉ ግዜ ኣለዎ ከም ዝተባህለ ንግዜ እንተላገብና ይሓይሽ። እቶም መንእሰያት ኣራእሶም እናነቕነቑ ክሰምዕዎ ጸኒሖም፣ "ደሓርከ ካብ ዕስክርና ብኸመይ ተፋኒኹም ደኣ?" ዝብል ሕቶ ኣስዒቡ ሓደ ካብኣቶም፣ "ከምቲ ዓንተቦ ወዝ ዝበልኩልኩም ብዙሓት ሓደስቲ ስለ ዝነበሩ ኣብ ሊብያ ንውሱን ዓመት ምስ ጸናሕካ ካልኦት ሓደስቲ እዮም ዝትክኡኻ። ኣነ ኣብ ሊብያ 3 ዓመት ምስ ጸናሕኩ nel 1933 ተመሊሰ። ደሓር ግና ጥልያን ንኢትዮጵያ ክወርር ከሎ ተመኩሮ ኣለኩም ተባሂልና ናይቶም ሓደስቲ ሕሉቕ ክንከውን ተጸዊዕና። ግደ ሓቂ ክንከይድ እንተዘይደሊና መን ምረኸበና? ግን ከኣ ሕራይ ኢልና ተበጊስና። ኣብ ኢትዮጵያ ድማ ክሳዕ ጥልያን ዝሰዓር ጸኒሐ። ኣብ መወዳእታ ኸኣ ኣብ ጎንደር ተኸቢብና ኢድኩም ሃቡ ምስ ተባሃልና ምስ ካልኣየይ በረኻ በረኻ እናኸድና ንሰለስተ ሰሙን ድሕሪ ምጉዓዝ ብረትና ሒዝና ስለ ዝሃደምና ዝደፍረና ሰብ ኣይረኸብናን። ብሰላም ከኣ ኣቲና እዞም ደቀይ። ብድሕሪኡ ሰላም ኮይኑ እንተበልና እንግሊዝ እዚ ስራሕ ጸይቂ ኣስላማይ ክስታናይ ቆላን ደጋን እናበለ ከም ዘይንሰማማዕ ገይሩና። ግን ከኣ ንሱ እንታይ ገይሩ? መታን ክጸንሕ ስርሑ ዝሰርሕ ነይሩ። ንሕና ክንጥንቀቕ ነይሩና። ባዕላትና ኢና ዕድል ከፊትናሉ። በዓል ራእሲ ተሰማ ናጻ ሃገር ዘይንኸውን እንተበሉ ብናይ ሃይለ ስላሴ መርዛም ፖለቲካ ዝተታለሉ መራሕቲ ስለ ዘይተቐበልዎም ፈደረሽን ተተኺሉ። ሃይለ ስላሴ ተንኮለኛ ስለ ዝኾነ ግና ነታ ዝርካባ ፈደረሽን እውን ከም እትፈርስ ገይርዋ። ኣብ 50ታት ህዝብና ብሓቂ ሕመቕ ኣርእዩ። ካባኻ ንዘይሓይሽ ስርዓት ኣመሓድረኒ ትብሎን ኢኻ። ቅድም ባዕልኻ ትፍትን፣ እንተ ዘይከኣልካ ሽዑ ትርእዮ። ጃንሆይ ባዕላትኩም ኣርኪብኩምሉ ስለ ዝኾንኩም ልዕለይ ትፈልጥዎ ኢኹም ዞም ደቀይ። ስለዚ ብዛዕባኡ ብዙሕ ዝብሎ የብለይን። ሕጂ ኸኣ ሃይለ ስላሴ ምሁራት ኣይፈቱን እዩ ንብሎ ኔርና እሞ፣ ሎሚ ድማ ካብኡ ዝገድድ ንምሁራትን ንሃብታማትን ዝጸልእ ደርግ ዝበሃል ሃይማኖት ዘይብሉ ኣረሜን ስርዓት መጺኡና። ሕጂ ንስኻትኩም ክትጋደሉ ትኸዱ ስለ ዘለኹም፣ ካብ ሕሉፍ ታሪኽ ተማሂርኩም ኣብ ሃገርኩም ፍትሕን ሰላምን ዝነግሰሉ ስርዓት ንምትካል ክትቃለሱ ከም ዘለኩም ኣስተውዕሉ እዞም ደቀይ ብሩኻት። ኢሎም ነቲ ነዊሕ ዕላሎም ዛዚሞሞ። ሰሎሙንን ብጾቱን ድማ በቲ ሃናጺ ዕላሎም ዓጊቦም ነናብ መደቀሲኦም ኣምሪሖም። ኣብ ዝቐነየ መዓልታት እቶም መንእሰያት ሽዳታቶምን ነጸላታቶምን ኣዳልዮም ሎሚ ዶ ጽባሕ ንብገስ እናበሉ ብሃንቀውታ ክጽበዩ ድሕሪ ምጽናሕ፣ ሓደ ምሸት ሓደ ማእከላይ ቁመት ዘለዎ ሸሪፎ ዝበሃል ተጋዳላይ፣ "ሰላማት!" ኢሉ ናብቲ መረባዕ ብምእታው ምስ በረምበራስ ተዘራሪቡ። ከም ብሓድሽ ገጹ ናብኣቶም ገልቢጡ ኸኣ፣ "እሞ ብጾት፣ ምብጋስና ኣኺሉ እዩ። ሽዳ ነጸላን ኣብ ቦስቶ ጌርኩሞ ዲኹም?" ክብል ተወኪስዎም። ኩላቶም ብእወታ መሊሶምሉ። ካብ ክቱር ታሕጓስ ዝተላዕለ ድማ፣ ገና ተበገስ ዝብል ትእዛዝ ከይተዋህቦም፣ ሳናጦም ኣብ ዝባኖም ተሓንጊጦም፣ ንበረምበራስ ክሰናበትዎም ብድድ ብድድ ኢሎም። በረምበራስ ብወገኖም ካብ ኩርሶም ተሲኦም፣ "በሉ፣ ጽኑዕ ኣርግጽኩም ሃብሮማን ደቀይ፣ ጥይት ጸላኢ ማይ ይግበረልኩም፣ ዓወት ሒዝኩም ትመጹና ግበርኩም ዞም ደቀይ ብሩኻት" ኢሎም መሪቖሞም። ገና ካብቲ ገዛ ከይወጹ ከለዉ፣ ሓደ ኣብ ምዕጉርቱ ንኣሽቱ ጥባሓት ዝነበሮ ሕጽር ኢሉ ተጋዳላይ ተጸንቢርዎም። ተበገስ ኮይኑ ጉዕዞኦም ምስ ጀመሩ፣ ሰሎሙንን ብጾቱን ምስ ኣሳጉማ ናይቶም ተጋደልቲ ክዳረጉ ስለ ዘይከኣሉ፣ ዳርጋ ዘብዘብ ሓዊሶም እዮም ዝጓዓዙ ነይሮም። ጸሓይ ወርቂ ዝተጠምዐት ዓባይ ሰተታ ክትመስል፣ ብሸነኽ ምዕራብ ርሒቖም ይረኣዩ ናብ ዝነበሩ ጎቦታት ክትጥሕል እንከላ፣ ብየማነ ጸጋሞም ማዕጺድ ሃረፍ ዝኾነ ጣፋትን ዝወለደ ዕሙር ግራውቲ መሻሉን እናሓለፉ ሓያል መገዲ ተጓዒዞም። ዓይኒ እናሓዘ ብዝኸደ መጠን፣ ብሸነኽ ምብራቕ፣ ኪኖቲ በላሕቲ ጎቦታት ተሓቢኣ ዝጸንሐት ምልእቲ ወርሒ፣ ድሙቕ መስትያት ዝመስል ሓምራዊ ሕብሪ ሒዛ ተቐልቂላ። ብብርሃና እናተሓገዙ ድማ፣ ነቲ ኣፍ ልቡ ነፊሑ ዝረኣዮም ዝነበረ እምባ ተኽሎ በጻሕናዮ እናበሉ፣ ኣሳጉምኦም ከይነከዩ ጉዕዞኦም ቀጺሎም። ልክዕ ሰዓት 8 ምስ ኣኸለ፣ ነቲ ዘይውዳእ ዝመስል ዝነበረ ጎልጎል ሃዘሞ ጸንፊፎም ንቐላይ በዓልቴት ብምስንጣቕ ኣብታ ብኣትክልቲ ማንጉስ ዘይቱንን ብርቱካንን ዝማዕረገት ማይ ዓይኒ በጺሖም። እንጌራ በሊዖም ሻሂ ምስ ሰተዩ ኸኣ ቁሩብ ትንፋስ መሊሶም። እቲ ጉዕዞ ብፍላይ ነቶም መገዲ ዘይለመዱ መንእሰያት በዳሂ እዩ ነይሩ። እታ ድምቕቲ ወርሒ ንጉዕዞ ለይቲ ዓዳሚ ስለ ዝነበረት፣ እቶም ዝመርሕዎም ዝነበሩ ክልተ ተጋደልቲ ካብኣቶም ፍልይ ኢሎም ብትሑት ድምጺ ድሕሪ ምምይያጥ፣ "ንበገስ በሉ ብጾት!" ኢሎሞም። ሰዓት 3 ናይ ለይቲ ኣብ መንጎ ክልተ ጎቦ ኣብ ዕሙቕ ዝበለ ቦታ ዝተደኮነት ተውሮ ትበሃል ዓዲ ምስ በጽሑ፣ ኣብ ሓደ ብርኽ ዝበለ ኩርካሕ ዝበዝሖ ቦታ ደቂሶም። ሙሉእ ለይቲ ኪድ ስለ ዝሓደሩ፣ ካብ ክቱር ድኻም ዝተላዕለ ይትረፍ እቶም ብምቾት ኣብ ዓራት ጠንቀላላዕ ምባል እምበር፣ ናይ እግሪ ጉዕዞ ዘይለመዱ ሓደስቲ፣ እቶም ተጋደልቲ ከይተረፉ ከም ምዉት ነቒጾም ሓዲሮም። ንጽባሒቱ መሬት ወገግ ኢሉ ምስ በርሃሎም፣ ብርቱዕ ኣስሓይታ እናቖርመዶም ናብ ማእከል እታ ዓዲ ኣቕኒዖም። ኣብ ዝባኖም ዛዕዛዕታ ተሰኪሞም ዝሓደሩ ኣቑጽልቲ፣ ጸሓይ ክትበርቀሎም ዝምህለሉ ዘለዉ ይመስሉ ነይሮም። ንኣለዳ ዝወፍራ ከብትን ንመኼዳ ዝብገሱ ኣብ መናኩቦም መስአል ዝተሰከሙ ሓረስቶት እውን ኣእዱጎም እናኾብኮቡ ክስጉሙ ይረኣዩ ነይሮም። ኣብ ተውሮ ቁርሲ በሊዖም ቁሩብ ምስ ኣዕረፉ ኸኣ፣ ጸሓይ ከይመረረት እንከላ ንማይ ዕዳጋ ንጸጋም ገዲፎም ናብ ማይ ኣሓ ድሕሪ ምእታው፣ ኣብኡ ካልኦት ብጾቶም ስለ ዝጸንሕዎም፣ ኩነታት ጸላኢ ከጣልሉን ምሳሕ ክበልዑን ዘይሓሰብዎ 2 ሰዓት ጸኒሖም። ምድረ ሰማይ ብሸነኽ ኣጻድፍ ናይ ባሕሪ እናተደባበነ ከሎ፣ ንኸተማ ደቀምሓረ ንጸጋሞም ብማዕዶ እናረኣይዋ፣ እግሪ ዓቐብ ኣፈልባ ብቕልጣፈ ቆሪጾማ። ዓበይቲ ደናጉላ ዝበዝሖ ጻሕጋር መገዲ ተኸቲሎም፣ ናብ ቀይሕ ኮር ዘውርድ ቁልቁል ብምሓዝ ከኣ፣ ናብ ሰፈር ኣጣል ገጾም ድሕሪ ምህታፍ፣ ሰዓት 2 ናይ ድሕሪ ቀትሪ ንጎልጎል ዓላ ሰንጢቖም ብሰላም ኣብ መዕረፊ ቦታኦም በጺሖም። ሰብነቱ ብድኻም ረሸሽ ኢልዎ ዝነበረ ሰሎሙን እትው ምስ በሉ ሳንጥኡ ተተርኢሱ ኣብ እግሪ እቲ ዓበይቲ ዓላታት ጎቦ ኮይኑ። ኣብ ኣፍ ደገቲ ናብ ምብራቕ ዝጥምት ዓቢ ህድሞ ገለ ተጋደልቲ ሓዊ ኣናኺሶም ሻሂ ክስኽትቱ ኔው ነጀው ክብሉ ከለዉ፣ ዝተረፉ ድማ ዕጥቆም እናሰፈዩ የዕልሉ ነይሮም። ሓደ ቅጥን ኢሉ ካብ ኩላቶም ዝነኣሰ ዝመስል ፍሩያት የዒንቱ ተጋዳላይ ኣእጋሮም ክሕጸቡ ማይ ሂብዎም። ድሕሪ 20 ደቓይቕ ኣቢሉ ኣብ ቁራጽ ገረወይና ዝፈልሐት ሽኮር ዝበዝሓታ ሻሂ ተቐዲሓትሎም። ጥሜት እኳ ደሓን ነይሮም፣ ክቱር ድኻም ስለ ዝጸንሖም ግና ነታ ለጎግ እትብል ሻሂ ብቕጫ ኣካፍዮም ብቕጽበት ጨሊጦማ። ትንፋስ ረኺቦም ኣብ ነሕድሕዶም ዕላል ምስ ጀመሩ፣ ሓደ ካብቶም ተጋደልቲ ሻሂኦም ከም ዝወድእዎ ኣስተውዒሉ፣ "ኣታ ወዲ ሓጂ፣ ዋኣታ እንታይ ደኣ ዘንጊዕኹም? ወሃየ እባ ደምዕዎ!" ኢሉ ኣቐዲሙ ሻሂ ናብ ዝቐድሓሎም ብጻዩ እናጠመተ። እቶም ኣጋይሽ ዝተደግምዎ ሻሂ ብዝግታ ድሕሪ ምስታይ ጉጅም ክብሉ ጀሚሮም። ንውሱናት ደቓይቕ ኣብ ነሕድሕዶም ከዕልሉ ጸኒሖም፣ ደፋእ ኢሎም ነቶም ኣብ ዋኒኖም ተጸሚዶም ዝጸንሑ ተጋደልቲ ተሓዊሶሞም። ኣብ መንጎዚ ሓደ ነዊሕ ስረን ወተሃደራዊ ካምቻን ተኸዲኑ ዝነበረ ድልዱል ዝኣካላቱ ንውሕ ኢሉ ተጋዳላይ፣ "ብጾት፣ ሃየ በሉ ይትጋየሹ፣ ደጊም ናብራ ገድሊ ልመድዎ እምበር" ኢልዎም ኣብ ጥቓኦም ኣሳፊሑ ረፈጠ እናበለ፣ "ቀልጢፍኩም ጥራይ ሳሕል ስደዱና እምበር፣ ናብራ ገድልስ ክንደየናይ ክጽግመና ኢልካያ ክንሎምዶ ኢና" ኢልዎ ሓደ ካብኣቶም። እቶም ዝተረፉ ብጾቱ ንዑ ብምድጋፍ በብወገኖም፣ "ቀልጢፍኩም ኣፋንዉና ጥራይ፣ ባ ደጊም ጸገም የለን፣ ካባኻትኩም ዳ ከይገፋእና" ክብሉ መሊሶምሉ። "ታዕሊም ዳ ናበይ ከይከደኩም ከተርክቡሉ እንዲዮም። ሃየ ጥራይ ኣብ ከተማታት እንታይ ይበሃል ከም ዘሎ ዕልሉና" መሊሱሎም እቲ ብጻይ። ነፍሲ ወከፍ ተጋዳላይ ብዛዕባ ህልው ኩነታት ኢትዮጵያ ክሓትት፣ ንሳቶም ከኣ ነናይ ዝነበርዎ ከባቢ ኩነታት ክምልሱ ሰዓት 5 ሓሊፉ። ዕላል በብቑሩብ ምስ ደኸመ ዳርጋ ኩላቶም ከምባህቑ ጀሚሮም። ኣብ መንጎ ሓደ ሰብ ተሲኡ፣ "ተርከብ ዶ ሻሂ?" ኢሉ ብዓውታ ናብቲ ክቕህም ጀሚሩ ዝነበረ ሓዊ እናሰጎመ፣ "ተርከብ፣ ተርከብ!" መሊሶምሉ ኩላቶም ብሓባር። ብኸምዚ ክግለጽ ዝጸንሐ ግዜ ከመይ ይሓልፍ ከም ዘሎ ከይተፈለጦም ውዒሎም ሓዲሮም። ኣብ ሳልስቱ ምስቶም ተጋደልቲ ጽቡቕ ተለማሚዶምሲ ብሳጓታቶም ክጽውዕዎምን ክጨራርቑን ጀሚሮም። ትርጉም ናይተን መጀመርያ ጋን ሰሪሐንኦም ዝነበራ ጦፍ፣ ታባ፣ ደምዓ፣ ድፋዕ ወዘተ ዝብላ ቃላት እውን ጽቡቕ ገይሮም ኣጽኒሖመን። ኣብ ካልኣይ ሰሙኖም ሰዓት 3 ናይ ድሕሪ ቀትሪ ምድረ ሰማይ ብደበና ተሸፊኑ ዝሑል ኣየር እናነፈሰ ካብቶም ለሚዶሞም ዝቐነዩ ብጾት እናተደፋነቑ ተፈላልዮም። ኣቡ ዓምራ ዝብልዎ ከደራይ መሪሕዎም ብእንዳ ግራዝማች ተክለ ሃይማኖት ዝፍለጥ ዕሙር ኣታኽልቲ ዝነበሮ ናይ ሕርሻ ቦታ ተበጊሱ። ን20 ደቓይቕ ተጓዒዞም ኣብ ልዕሊ እቲ ጀርዲን ዘሎ ንእስ ኢሉ ሩባ ምስ በጽሑ፣ 500 ዝኣኽሉ መንእሰያት ገለ ኮፍ ኢሎም፣ ገለ ድማ ብደዎም ጉጅም ክብሉ ከለዉ ተዓዚቦም። ንዓታቶም ኣሽሓት ኮይኖም ስለ ዝተራእይዎም ብታሕጓስ ክፍንጭሑ ቁሩብ ተሪፍዎም። ኣቡ ዓምራ፣ "ሓንሳብ ኣብዚኣ ጽንሑኒ" ኢሉ ገዲፍዎም ብምኻድ፣ ምስቶም ኣብ ሓደ ወሰን ኮፍ ኢሎም ዝነበሩ ወተሃደራዊ ጃኬት ዝገበሩ ክልተ ሓለፍቲ ድሕሪ ምዝርራብ፣ እቲ ብርቱዕ ጭሕሚ ዝነበሮ ቀይሕ፣ ድሒሮም ወዲ ሃይለ ምዃኑ ዝፈለጥዎ፣ ምስ ካልኣዩ ድሕሪ ምምይያጥ፣ ንኣቡ ዓምራ ምስቶም መንእሰያት ክጽንብሮም ሓቢርዎ። ኣቡ ዓምራ ናብኣቶም ተመሊሱ መሪሕዎም ናብቶም እኩባት መንእሰያት ድሕሪ ምኻድ፣ "እሞ ብጾት፣ ኣብ ዓወት ኣራኽበና በስ" ኢሉ ምስ ተፋነዎም፣ ምስቶም ኣብቲ ሑጻ ኣብሪኾም ዝነበሩ ብምሕዋስ ንሳሕል ዝኸዱላ ደቂቕ ተጸብዮም። ሰዓት 5 ኣቢሉ፣ "ሓፍ በል!" ዝብል ድምጺ ተሰሚዑ። ብኡ ንብኡ ተበገስ ኮይኑ፣ እቶም ብሃገራዊ ዕላማን ወንን ሃገር ሓራ ንምግባር ዝተላዕሉ መንእሰያት ከኣ ዓጠምጠም እናበሉ ንጎላጉል ሰምሃር ጥሒሶም፣ ኣጻምእ ቦታታት ቆሪጾም፣ ጎቦታትን ስንጭሮታትን ሳሕል ሰናጢቖም፣ ድሕሪ ናይ 8 መዓልቲ ኣድካሚ ጉዕዞ ኣብ መደበር ታዕሊም መሃሚመት በጺሖም። ሮዛ ምስ ሰሎሙን ካብ እትፈላለ እኽለ ማይ ኣቢዋ ገጻ ተደዊኑ እያ ቀንያ። ፍረወይኒ ጓላ ብግደኣ፣ ማማ፣ ባባ ኣይመጽእን እንድዩ? ባምቡላን ሓድሽ ክዳንን መዓስ ድዩ ተምጻለይ? ናብ ባባ ደኣ ኣይንኸይድን ዲና? እናበለት ቅሳነት ስለ ዝኸልኣታ ተወሳኺ ጾር ኮይናታ። ሓደ ሓደ እዋን ዘይጠቅም ምኽንያት ረኺባ፣ ባባየ፣ ማዕለየ! እናበለት ክትቁዝም ትጅምር እሞ፣ ሮዛ ኸኣ ሰሎሙን ቅጅል ስለ ዝብላ ደድሕሪኣ ብምስዓብ፣ ብንብዓት ትሕጸብ። ከም ብሓድሽ ንብዓታ ደሪዛ ጓላ ትእድብ። መታን ነቦኣ ዘኪራ ከይትበኽያ ኸኣ ከተዕልላ ትጅምር። ምእንቲ ርእሱ ድሕሪ ሰሎሙን እንኮ መተዓልልታ ንሳ'ያ ነይራ። ቆልዓ ናፍቖት ኣብ ከብዱ እንተኣትይዎ ጸገም ስለ ዝኾነ ግን 5 ደቂቕ ከይጸንሐት ገለ ዕባራ ምኽንያት ረኺባ፣ ንባባየ ደልየ ንባባየ ደልየ ንኡስ ፍቕርና ንቁም ነገር በቒዑ፣ ፈሪና ጸጊና ዝምድናና ቆሎ ግጹሩይ ማይ ናይ ስተ ኮይኑ ዕጫና ንሜዳ ከቲተ። ንኡስ ፍቕርና ንቁም ነገር በቒዑ ፈሪና ጸጊና ዝምድናና።